እዎ፣ ሕጂ እንታይ ክብለክ ዮርዳ? ኣነ ከም ዝርዳእኒ ማለት እዩ፣ ሰብ ናብ ልብኻ ናብ ውሽጥኻ ክተእትዎ ቀሊል ኮይኑ ይስምዓኒ ካብ ክተውፅኦ። እያ፣ ኩሉ ደሓን ነናቱ ክስታይ ኣለዎ፣ ነናቱ ክብደት መዕቀኒ ኣለዎ። ምሻ? እያ። ኦኬ፣ ኣብቲ ክብደት ተወዲኣ እታ ኣርእስቲ። እወ፣ እሞ ከተውፅኦን ክትእትዎን እያ። እንታይ ድዩ ኩሉ ልብኻ ክእዝዘካ ኣለዎ። ንሓደ ሰብ ንክትእትዎን ንክተውፅኦን ልብኻ ክእዝዘካ ኣለዎ። ግን ልበይ ኣዘንን ኢልካ ረኽመስመስ ምባል ከዓ ፅቡቅ ኣይኮነን። ሕጂ ልብኻ ዝበለካ ምስማዕስ ኣገዳሲ ማለት እዩ። እዎ፣ ልብኻ ዝሰምዖ ኣለካ። እሞ ልብኻ ንዘጋጥመካ ነገር በበይኑ እንተኾይኑ ዋላ ይጥዓምካ ስቕ ኢልካ ልበይ ክሰምዖ ኣለኒ እንዳበልካ ስቕ ኢልካ ክትቅጽል ማለት ድዩ? እዋ፣ እቲ ልብኻ እኮ ከፍቅር ጥራይ እኮ ኣይኮነን ዝኽእል። ነይ እንዳበለካ ክትፍለዮ ዘይትኽእል ነገራት ኣሎ ውሽጥኻ። ካልእ ሕጂ ብዙሕ ሰብ ምሽ ኣሎ። ሓደ ሰብ ኣብ ሓንቲ ገዛ ኮይኑ በቃ ኣብቲ ሕጂ ወዲኤ ገለ ትብለሉ ነገር ኣሎ። ግን ክትረኽቦ ከለኻ ካልእ ዓይነት ሰብ ክትከውን ትኽእል ኢኻ። ግን ዝሕጉሰካ ተኾይኑ፣ ዘይሕጉሰካ ተኾይኑ ከዓ ካብ ዘይሕጉሰካ እሞ እንታይ ኢኻ ክትጽበ? ትርጉም ዘለዎ ኣይኮነን ማለት እዩ ድሕሪኡ። እዋ፣ እዋ። ንዓይ ከም ዮርዳኖስ፣ I don't care ናይ ካልእ። ከም ዮርዳኖስ ግን እዋ። I don't care ሸር ዝብል ማለት ድዩ? ኣነ ብስራት ነገር፣ ነፍሲ ከመይ ምስ ካልእ ሰብ የብለይን። ናይ ማይኪ ከም ዮርዳኖስ ኣነ ምስ ዘይሕጉሰኒ ክትሪኦ ኢኻ እኮ። ክሕጉሰካ ትፍትን፣ ትፍትን፣ ትፍትን ኢኻ። ኦኬ። እሞ ንደቅስ ዶ? ደንጊኻ ከማን። ያላ በቃ ሰሰናይ፣ ቻው። ኦኬ፣ እሺ በቃ ደቅስ በል። ቻው። ጽባሕ ካለካ ስራሕ መስለኒ። ብሩኽ ለይቲ። ኦኬ፣ ሽኮት። ያ ማን፣ ቻው። እሺ። Thank you so much መጺኺ ምሳና ስለ ዝተዘናጋዕኺ። ዋ፣ እሺ፣ ዴቭ ሓወይ። ቻው። ያላ በሉ ጋይስ፣ ብሩኽ ለይቲ። ናይ ሎሚ ዝነበረ ጸወታ፣ ዕላል፣ ሰሓቕ፣ ምዝንጋዕ ነዚ ይመስል። እንታይ እዮም ኮይኖም ዝብሉ ዘለዉ እንዳ? ብጣዕሚ ኢና ነመስግነኩም። ኣብዚ መጺኹም ታብታብ ዝገበርኩም፣ ኣብዚ መጺኹም ዝተዘናጋዕኩም፣ እንዳን ብሩኽ ለይቲ፣ ጽባሕ ይራኸበና። ተረዲኹም? ኦኬ፣ በቃ፣ ኦኬ፣ ሰሰናይ፣ በቃ፣ ጋይስ። ሰሰናይ። ሰሰናይ ትብሉ እስከ ሓደ ሓደ ጸሓፉ። ረዲ፣ ውይ፣ ረዲ ናይ ካናዳ መጽያ። ንዕ ረዲ። ናይ፣ ናይ። ረዲ ናይ እስከ። ሃይ። ሃይ ሮዲ። ከመይ? How are you? I'm good. And you? Fine, fine, fine. Where are you now? I'm መኪና። Oh, ሮዲ። ከመይ? በላ፣ ካብ ካናዳ መዓስ ኢኺ ክትመጺ ናብ ሆላንድ? ኣየር ትኬት ምስ ቆረጽካለይ። ንስኺ ዶ ኣይኮንክን ክትቆርጽለይ ናብ ኣሜሪካ ንኽመጽእ? ኣነ ናብኡ ክመጽእ ተኾይንካ ንሳ ትቆርጾ ማለት እዩ። ከምኡ ዶ ኣይኮነን? እዎ። እሱ ከይድ በልኩ። ንስኻ ክትመጽእ ከለኻ ከዓ ንቆርጸልካ። እዎ። ከምኡ ንሰማማዕ ንኽእል ኢና። ታፕታፕ ክንገብር እሞ። ያው ሰማዕና ምሳኻ ክሳብ ሕጂ? ያ፣ ድራይቭ ትገብር ኣላ። እንታይ ኢኻ ትዛረብ ዘላ? ያ። ፈላው እስከ በልዋ ንረዲ ጋይስ። ጽቡቕ ሓሳብ እዩ። ንሮዲ ፈሎ በልዋ፣ ፈሎ በልዋ፣ ኩላትኩም ንሮዲ ፈሎ በልዋ። 30 ተብጺሖምሉ ይኣኽለኒ። እዎ፣ 30 እንድዩ፣ ከምኡ ስለ ትብል ነበርክ እኮ እየ። ማለት ሰሚዕካኒ? ንግሆ ምሽ ብሓንሳብ ኣቲና? ኖ፣ ማለተይሲ ከምኡ ክብል ሰሚዕካ እንዲኻ ማለተይ። ኦ፣ ሰሚዐኪ፣ ብሓንሳብ ኢና ነርና። 30 ጥራይ የእትውን እምበር ካልእስ ኣይደልን ኢልኩና እኮ። እዎ፣ ዝኾነ ስራሕ ገለ ከብል ስለ ዝሓስብ ዘለኹ ኸዓ። እዎ። ማዘር ከ ደሓን ድያ? እዎ። ኣንተ ሰው በሊ። ኣነ ምስ ሓደ ገዛ መስለኒ እንዲ ነይሩ። ኣብዚ ሓደ ገዛ እኳ ኢና ዘለና ሕጂ፣ ኣብ ካልእ ገዛ ኢና ዘለና። ስቕ በሊ። ፈሎ በልዋ ጋይስ። ስምዕኒ እንዶ። እንታይ ዝበሃል? እንታይ ክትብል ደሊኻ? ሕጂ ደኣ ናበይ ድራይቭ ትገብር ኣለኻ ማለት ንገዛ ወላ? ናብ መሓዛና ገዛስ ነብጽሕ ኣለና።